መኹርዕየይ ዝተሕሻ ተሓምባቢ ንኾረሻ ኣርውየኒ ጸባ ሰቴ ኣርውየኒ ጸባ ሰቴ ሽደን ጎምበል እንኳዕ ተወለደ ቢኒ ሓምበል ንሕልሚ ዘቃደ። መጸ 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 እቲ ጎልጎል ነብሪ ብሉጽ ህያብና ህያብ 2024። እነሆ እቲ ኣኽራን ጨዲዱ ጎላጉል ሰናጢቑ ዝጨበጦ ቀጠልያ ማልያ ወድዩ መጸ። እወ መጸ። ን2024 መኸተምታ ክገብረላ ካብ ኤውሮጳ ተበጊሱ ንኤስያ ደበኽ በለ። ኣቤት ኣቤት ቢኒ። ዓመትና ገይሩ ዝቐደሳ ዘንገሳ ኣብ ትሕቲ ፈጣሪ ኮይኑ ዝባረኻ እነሆ ኮሊዕዋ። ኣቤት ኣቤት ቢኒ። ቢንያም ግርማይ ኣርማ ሃገር ቋንቋታት ዓለም። እንኳዕ ተወለደ ቢኒ ሓምበል ንሕልሚ ዘቃደ ሽደን። ቢንያም ግርማይ ኣብነታዊ መንእሰይ ሃገር ዘስመየ ታሪኽ ሰሪሑ ታሪኽ ዝኾነ ንቋንቋታት ፖለቲካ ዓለም ዝለወጠ በዓል ፍሉይ ጠመተ ሰራሕ ታሪኽ ሰራሕ ቅያ። እንኳዕ ተወለደ ቢኒ ሓምበል ንሕልሚ ዘቃደ ሽደን። ቀዳምና ባሪኹ ሰንበትና ዘድመቐ ተጸንበረ ኣብቲ ዕሙር ጓይላ ቱር ዲ ፍራንስ ሳይታማ ጃፓን። እንኳዕ ተወለደ ቢኒ ሓምበል ንሕልሚ ዘቃደ ሽደን። እቲ ንመበል 10ይ ዓመቱ ሕታም ዝግበር ዘሎ ውድድር ቢንያም ግርማይ ኣሎ ምስ ተሰምዐ እንታይ ኢና ክንዕዘብ ኣብዚ ጸወታ መን ከ ዘይበለ። እንኳዕ ተወለደ ቢኒ ሓምበል ንሕልሚ ዘቃደ ሽደን። መቐረት ሳይታማ ጃፓን ደመቐ፣ ማይ እናሃረመ ጠሊ ገደፈ። ዝሓለፈ ዓመት 2023 እኮ ታዴይ ፖጋቸር ተዓዊቱ ነይሩ እዩ። ሎሚኸ መን ኮን ይኸውን እናተባህለ ኣዒንቲ ዓለም ጋዜጠኛታት ነቲ ውድድር ከሸንዎ፣ ከም ሕሱም ኣራገብዎ፣ ኣንበድበድዎ። እዚ ካብ ኲናት፣ ካብ ፖለቲካ፣ ካብ ቁጠባ ፈሊኻ ዘይረአ ዓውዲ ስፖርት ፍሉይ ተራ ሒዙ ወጸ፣ ከደ፣ ተጋውሐ። ቀዳም መዓልቲ እንታይ ኢና ክንርኢ፣ እንታይ ኢና ክንሰምዕ እናተባህለ ቢንያም ግርማይ ምስቲ በዳሂ ክሊማ ኣብ መንጎ ዓለምለኻዊ ፍሉጣት ብሉጻትን ተቐዳደምቲ ዝተፈላለዩ ኣብ ምድብ ዙር ፈረንሳ 2024 ዓወት ዘመዝገቡ ከምኡ እውን ዕዉታት ጃፓናውያን ተቐዳደምቲ ኣብ መንጎኦም ኣትዩ ተሓምበበ፣ ከደ፣ መንከ ክሕዞ። ኣቤት ኣቤት ቢኒ። ኣብ መወዳእታ ነብሪ ጎልጎል በዚ መጺኡ ከይተባህለ ደበኽ በለ፣ ተወርዊሩ ኣብ ማእኸሎም ዓለበ፣ ፈናጢስዎም ወጸ፣ እናረኣይዎ በታቲኽዎም ከደ። ጋዜጠኛታት ዘውጽእዎ ቃላቶም ባይታ ከይዓለፈ ገና ኣዒንቶም ኣፍጢጦም ጥፍጣፎም ከይደረቐ ተወርዊሩ ብዘገርም ብዘደንቕ ኣብ መንጎ ተወተፈ። ኣቤት ኣቤት ቢኒ። እንሆ እታ ዓወት፣ እታ ዓወት ኣብ ጃፓን ዝግበር ዘሎ ሳይታማ ብቢንያም ግርማይ፣ ብዓወት ኤርትራ፣ ብዓወት ጋንታኡ፣ ብዓወት ህዝቡ፣ ብዓወት ደገፍቱ ተዛዘመ። በቃ ታሪኽ ከምኡ ኾነ። ኣቤት ኣቤት ቢኒ። ስሙ ወቂጡላ፣ ባንዴራና ደሚቓ፣ ሃገሩ ተጸዊዓ። ተኣምር ሰሪሑ ንኽውንነት ብሽክለታ ዓለም ናብ ረብሓና ቀይሩ ብቕዓቱ ዘመስከረ። 2024 ብዓወት ቢንያም ኣኽተመ። ብሉጽ ህያብና ድማ ናይ 2024 ኮነ። ዮውሃና፣ ዮውሃና ንቢንያም ግርማይ፣ ዮውሃና ንኹሎም ደገፍቱን ኣፍቀርቱን ኣብ መላእ ዓለም ዘለዉ፣ ዮውሃና ንህዝብን መንግስትን፣ ዮውሃና ንኹሉ ህዝቢ ኤርትራ። ኣቤት ኣቤት ቢኒ። Biniam, with these hard conditions today in Saitama, it was almost perfect for a rider of a Belgian team, no? Yeah, absolutely was. With the weather, it's quite a hard day, I would say, because, yeah, every time you need to stay in the position, and if you are not there, otherwise every corner with this wet condition, yeah, you spend a lot of time. So, yeah, for me, I'm not used to it, this kind of weather, but yeah, I have to, because I need to race all the Belgium races. So that means it's not the perfect weather all the time in Belgium. So I'm getting used to it now. So yeah, today I think it's every little step. Finally, I get winning on this condition. So I'm just super happy. ኣቤት ኣቤት ቢኒ። ስም እንኮላ ዝስመይ መመኪሩ ዝሕልመይ ፉሕፉሕ ኢሉ ንደመይ ቢኒ ኪዱ ሕልመይ ውላድ ሓላባይ ቢኒ ደሚቑ ኣሰር መርሃዊ ቢኒ።